Ja, hallo. Es gibt. يسمع له حبايب، يسمع انتر له حد حد تحفلي لي زي فيديو زي حج امريكا دي كيسوم كي هلو تسفوم بتحولنا تسفوم كتاب تحولي يزدلي تسفوم ودنا قوس ما ديك نودنا قوس يا زي فيديو ابتحولي نودنا قوس كتاب تحولي فتنو بزيا انقط امي تيا فيديو اسكي يا اسكي يا عبد الله نمت هاي دون جيم وغاني فلتي جين زيا نجيا فيديو ابزيا حنت فيديو لا تريون تدلهم أبذل لكم تسفوم تسفوم أبذل لكم أبذل لها زمرو إسياس فوركي أبذل لها زمري إشمعل قبايتها مالتي زي إشمعلي زغا زمر تسفوم زغا تسفوم مالتي تسفوم حري ويودرقوس إيو نوعية إزيا فيديو إزيا قبر إزقددني نمنتاي كل جيزي حسوت انت تراجاجي مو حق اسلز مسل نتي حسوتو قسم رادلي راي كم تياز بولكم زي تريول لهم تسفون محاري ازغا زمدو نعو مالتي ابزل لكم كا زمديكا اشمعل قباي تمالتي زين عايز زمديو زهاني تسفهم زمدو زخا تسفهم مالتي ابزي امساهم زير لو خاري تعفر امساهم مالو تريور لو هم مالتي حجي ابزي اكل التنقرات يزلو كزارب كم تيازبولكو تسفهم مش زمدو انا مش زمدي مالتي ابي انجليزي نبرت مجمرة مجمرة نبتي قبل أخيبا مخادي زيا بانديرا زيا حبايب زيا بانديرا أيقوناتن زيا أرميا أرميا زيا أرميا بانديرا أيقوناتن كالي انتاي بنيرو بحزب عفر خنمر حدو بنيرو تسفو معركي ماينوريتي يخم تبلانا نيركا ماينوريتي تندخينا ماينوريتي تقبرانا نقرار لنا نحن لو مي كونن ميبي زحما ولدو كوينو بر ابو تاتي ميبي تأفيكا خي كوينو بر اني ود عمرها جيتو اوكي كبراس دميرك سابراس قصير مريتي لغتك عربية زبل زنبري ابو ينعي اوكي انا غا ود عمر حكيتو اي عبد الله عثمان عبد الله والدي اسغا تسفو محاري مجمريا انا بتقراي مرتي بالي انا بكم زي بالي هي حبيب قلبي انت قبل كارلي زيابا ندير ايتوبيا انت خوينا امو السخات تزارو زلها فلسفة هالولوي مالتي انت خوينا بانديرا اي حميح من شاري ديلا نحن حبايب اين امننا تيا بانديرا ينفلتنا ازيانا بوتاتنا زمروتوا ازيا اولي عبزي الله ازيا ملي بزيا بانديرا الى نأمن ابتي ابزخوني بوتا سلامة وسلف نقبر كلنا ابزخوني بوتا نخير كلنا ارمنا حزان نخير ارمخا ملالي نايت يوم سبات يوم بانديرا ايتوبيا خام دي كونتكا زين انت غافيت كا غاراين تفلت انيها بانديرا ايتوبيا انت تمثل اتبيكا تفلت اغلبيه اخم وي ماينوريتي اخم تبلنا زين وركا ماينوريتي تغينا معنا ماجوريتي تقبرنا مرت علنا ابيرترا
ማይኖሪቲ እንተኮይና ማጆሪቲ ዝገብረና መሬት ኣለና ንሕና በዓልና። ሓንቲ መዓልቲ ሓደ ወዲ ዓፋር ምስ ትግራይ ይሕዋት ኣይኮንኩምን ዝበለኩም ወዲ ዓፋር የለን። መሊስና ከዓ ይሕዋት ኢኹም ተፋቅሩ ንብለኩም ዝነበርና ተስፎም ንሕና ኢና። ሎሚ ተመሊስካ ደቂ ዓፋር ኣብ እንግሊዝ ሰላማዊ እዚ ኣኼባ ስለ ዝገበሩ ኣብቲ ስለንታኣብ ሽዌደን ጌርና ሓደ ኣይፈለጥካን ኣለካ ኣብ ሽዌደን ጌርና ተስፉ ማርኪ በዚያ ባንዴራ ኢና ጌርና እያ ኣብዚያ ኣላ እቲን ሰነዳት ክሪየካ ይኽእል እየ ፀገም ዝበሃል የብሉን። ንምንታይ ኩሉ ግዜ እቲ ጭብቲ ደይብልካ ምኻድ ተስፎ ማርኪ ብገርሂ ኢኻ ነርካ ማለት እዩ ብገርሂ ኢኻ ነርካ ኣይስማዕካያን ወይ ኣይረእካያን ከይትኸውን ከሪካ የቴን ኣብ ሽዌደን ዝነበረት ኮንፈረንስ ኣራይ ኣብዚያ ኣለካ ኣብዚያ ኣለካ ትሪኢ ኣለካ ኣብዚ ኣለዎ እቲ ኮንፈረንስ ዝተካየደ ኣብዚየ ነረ እቲ ኮንፈረንስ ኣበየላ እዚኣ ናይ ኣብዚ ሓንቲ ኣብዚያ ኣላትካ እዚያ ንዕለት ዕለትን ኣብዚ ለካ ዕለት 25-26 ዝነበረ ኮንፈረንስ ኣብ ሽዌደን ናይ ሚኒስትያት ኮንፈረንስ ናይ ዓፋር ሬድስ ዓፋር ዩዝ ኮንፈረንስ ኣብ ዩሮባ እዚ ሳልሳይ ግዜና ንገብር ዘለና ኣራይ ሜይቢ እቲ ደይ ትፈልጦ ነገር ክህልወካ ይኽእል እዩ ኩሉ ክትፈልጦ ኣይትኽእል ኒኻ ንምንታይ ኩሉ ግዜ ብተንኮል እንተሓሲብካ ኣይተብል ኒኻ ኣራይ ንሕና ከዓ ባንዴራ ክሳብ ሕጂ ኣይገበርና መንግስቲ ስለደይብልና መንግስቲ ስለደይኮና ማለት እዩ ኣብዚ ላትካ ከዓ ነቲ ኣብዚያ ትሪኢ ኣለካ እዚ ኣብዚ ለካ ርስ ዓፋር ኣብዚያ ኮፍ ኢሉልካ ኣሎ ኣብዚያ ርስ ዓፋር ኣብዚያ ኮፍ ኢሉልካ ኣሎ ኣብዚ ኣለዉ ከ እቲያ ባንዴራ ናይ ኢትዮጵያ ባንዴራ ትብላ ዝነበርካ ኣብዚ ላትካ ባንዴራካ ኣይኮናትን ኣርማ ናይ እትዮን መዓልታዊ ከምደ ዝሞቱ ዘለዉ ነዚ ሃገሮም ኢሎም ኣብቲ በረኻ ኮፍ ኢሎም ዘለዉ እዮም። ዓፋር ግን ክእክበካ ከሎ ዓፋር ይእክቡና ብዓፋር ትእከቡ ክትብል ኣይነበረካን። ሰብ ኣይነዓቕን እዩ ዝነዓካዮ ቆልዓ ዘጥንሰካ ከም ዝበሃል ሰብ ኣይነዓቕን እዩ። ህዝቢ ዓፋር ዝነዓቕ ህዝቢ ይኮነን ዝነዓቕ ሰባት ኣይኮኑን። ሜቢ መስትናትካ ትደልዮ ነገራት እንተኸድካ እስኻ ሜቢ ናትካ ዕላማ ክህልወካ ይኽእል እዩ ተስፎም ነብሲ። ንሕና ግን ነቲያ ኤርትራ ትበሃል ኣይከሓድናዮን ክሒድና ንፈልጥና ክሳዕ ሕጂካ ኤርትራውያን ና ንብል እዚያ ባንዴራ እንትያ ንምንታይ ኣለኩም እንተልካና ግን እዚያ ባንዴራ እዚያ ናኸና ናይቴን ኣብ በረኻ መዓልታዊ ነዚ ስርዓት እዚ ተፋጢጦም ዝርእዩ ዝነበሩ ዘለዉን ክሳዕ ሕጂ ሰባት ናቶም እዩ። ህዝቢ ዓፋር ኣብ ማንም ተሽሙ ዘሎ ኣይኮነን። ሜይቢ ትምካሓሉ ትከኣል ትገብር ትኽእል እያ ክትኾን እዚ ኮወዲ ዓፋር እኮ እዚ ረሲዕኻዮ ግን እቲ ብዓፋር ከምዚ ዓፋር ክፅውዕኹም ዓፋር ከምፅኹም ትብልለ ዘለካ ዓል ሰይድ ዓብዳላ ኮ ዋላ ህዝባዊ ግንባር እዩ እምበር ዓፋር እኮ እዩ ሕጂ እስኻ ኩሉ ግዜ ክንደዝኸለስኩስ እደይተነኸስኩ ሓንቲ መዓልቲ ብኣኹም ሕማቅ ሓሲቦም ደይፈልጡ ብኣኹም ጠሚቶም ደይፈልጡ ንህዝቢ ዓፋር ምስ ኣጋዝያን ከተወዳድሮም ከለካ ዓጀብ ቤለ ረጀብ ይብል ወዲ ሓጂ ሕጂ ተስፎም ሰብ እቲ ህዝቢ ክበሃል ከሎ ብህዝቢ ዓፋር ትምርሑ ህዝቢ ዓፋር ከምዚ ናናና ሸሞን እዩ ክበሃል እቲ ዝዝረብ ዘረባታት ኣሎ ደይዝረብ ዘረባታት ኣሎ ሓደሓደ ግዜ ማለት እዩ። እዚ ኣኼባ እዚካ ዝነበረ ናይ ኢትዮጵያ ዓፋር እዩ ዓሚ ንሕና ኣይንፈርሕና ዝገርመካ ናይ ኢትዮጵያ ዓፋር ናይ ኤርትራ ዓፋር ሰለስተ ዓፋር ክንሕወስ እንትደሊና ንፈርሃሉ መንገዲ የለን ዋጋ ክንኸፍልና ኣብ መወዳእታ ሓዲቕ ትኸውን እያ ግን ከምኡ ዓይነት ዕላማ የብልናን። ንሕና ኩሉ ግዜ ንዛትየሉ ንዛረበሉ ኤርትራውያን እንታይ ኢልካኻ ብዓፋር ድዮም ይዛረቡ ነሮም ኢልካ ብዓረብ እዩ ኣፀቢካ ትፈልጥ ዓረብ ምዃኖም ቆንቋ ዓፋርካ ትፈልጥ ኢኻ ተስፎ ደይ ጥፋእካ ኣይኮነን። ሕጂ ለግፂ ምግዳፍ ፅቡቅ እዩ ነቲ ለግፂኻ
ገደብ ተገበርናሉ ዝበለፅ ኮይኑ ይስማዓኒ ግን ክትፃረፍ እየ ክትፀርፎም እየ ነዚ ትብል ትኾንካ ግን ንሕና ኸ ኮፍ ኢልና ንፀርፈካ ፀገም የለን ስኢሉ ፀርፊ ተቐቢሉ ዝኸይድ ሰብ የለን ካብ ፀርፊ ግን ዝረብሕ ሰብ ስለደ የለ እስኻ ትግራዋይ ኢኸ ክትብል ከለኻ ዓይና ወዲ ዓፈር ኣሎ ተቐይሙካ ይፈልጥ ትግራዋይ ኩንካን ዝበለካ መሊሱ ኣተሪሩ ኣጆኻ ምስ ኣሕዋትካ ተፋቐር ዝብለካ ዝነበረ እምበር ዓይናይ ዓፈር ኣሎ ንዓኻ ፈጠ ተቢሉ ታሽሙ ዘብለካ ብሕጂ ግን ምስ ትግራዋይ ሓወይ ክትብል ተኾንካ ወይላክ ክብሉካ እዮም ወይላክ ክትበሃል ኢኻ ሽዑ እንታይ ክትገብር ኢኻ ትገብሮ ነገር የብልካ ዝቀወመካን ዘናእሱኻን ንዓኻ ግለ ዝብሉኻ ነቴን ይሕዋተ ኢልካ ትዛረብ ዘለካ ሰባት እዮም ንዓብደላ ዘናእሾ ሓደ ወዲ ዓፋር ኣምፅኢኻ ኣይትረክበለኒ ካብዚኣ ንዓይ ዘናእሰኒ ንዓይ ኣነ እይ ዓፋር ይሕዋት እዮም ስለ ዝብሎም ሰለስተ ዓፋር ኣብ ሰለስተ ኩርናዕ ዘሎ ዓፋር ይሕዋት እንተ ኢለዮም ንዓይ ዘናእሰኒ ሓደ ወዲ ዓፋር ኣይተምፃለኒኢና ፍፁም ኣይተምፃለኒኢና ባንዴራ ኢትዮጵያ ትብል ነርካ ዓይንኻ ክፈቶ ፅቡቅ ጌርካ ወይ ከዓ እዚ ትገብሮ ዘለካ ለግፂ ታሽሙ እዩ እዚ ባንዴራካ ይኮናትን ባንዴራ ኢትዮጵያ ካ ትፈልጥ ኢኻ እንታይ ትመስል ከመያ ኣፀቢቅካ ኢኻ ትፈልጥ ሰለስተ ኩርና ዓፋር ንሰርሕ ኢና ኖ ሓሲብና ይፈልጥና ኣይበልናንካ ሜይቢ እቲ ብሕጂ ዝመፅእ ወለዶ እንተኮይኑ ቢ ክመፅእ ይኸውን ይኽእል እዩ ኩሉ ግዜ ግን ኩሉ ግዜ ግን ነቲዮም ሰባት እዚኦም ግን ኣውዲካ ከምዚ ከተናዓቕም ዝደሊ መርሓ ወዳ ሕጂ ክድውለልካ ይ ሓቢቢ ክድውለልካ ማ ዕንደኩ ምሽክለ በስ ከሊን ጠልዕልዕ ንደ ፊ ቀልበና ከሊ ንትከሎም ባዕዲ ነዲከለ ፍርሶ እንሻ ላ ሕጂ ነዚኦም ሰባት እዚኦም ይብሉ እዮም እዚኦም ሰባት እዚኦም ከምዚኦም እዮም ደልዮም ዘለዉ ከምዚ ተስፎም እቲ ፅቡቅ ዘለካ እንታይ መሲልካ ንሓደ ሰብ ክትገልፅ እንትኾንካ ነቲ ሱ ዝበሎ ሕጂ ንዓኻ በቦኻ በዲኻ ክትፅርፈካ ንዓይ ታሽሙ ይኮነን ኩሉ ግዜ እቲ ዝፀርፍን ዝንዕቕ ውዱቕ እዩ ኣነ ግን ክፅርፈካ ኣይክእልኒ ኣይፅርፈካ ንምንታይ ኣተሓሳሰባና ተፈላለዩና በተሓሳስባና እንተተፈላለዩና ግን ኣነ ከርዳእካ ክፍትን እየ እንታይ እዩ ህዝቢ ዓፋር ዝብሉ ዘለዉ ኸ እንታይ እዩ ህዝቢ ዓፋር ናብ ኤርትራ ናብ ትግራይ ክንወስድና ኣይበሉን ናብ ኢትዮጵያ ክንእትዋ ኣይበሉን ናብ ጅቡቲ ክንእትዋ ኣይበሉን ኣብቲ ዘለናዮ ቦታ ኣብ ገዛ ዓድና ኣብ ገዛ ሃገርና ኣበኣ ንምራሕ ዝብሉ ዘለዉ እዮም ብሕጂኻ ተስፎም ዓርከይ ክትፈልጥ ኣብ ዳንካልያ መፂኻ ክመርሕ ኢልካ ሕልሚ እዩ ኣይትመርሕ ኢና ብሓንቲ መንገዲ ክትመርሓኒ ኢኻ ብሓንቲ መንገዲ እንታይ ኣሳኻ በቲ ኣሳኻ ትመርሓኒ ወዲ ዓፋር ኣብ ሰለስተ ዓዲ ኣለዉ ጀቡቲ ኣሎ ኤርትራ ኣሎ ኢትዮጵያ ኣሎ እዚኦም ሰባት እዚኦም ይሕዋት እዮም ሃገሮም ኣለዎም ግና ናቶም ተራኽበና ስጋ እንትደይ ኮይኑ መሬት ኣይራኸበናን እዩ መሬት ኤርትራ ንኤርትራውያን ጥራሕ እዩ መሬትና እዩ እዚ ዘብል ዘስግእ ነገር የብሉን ኣብ ዳንካልያ ግን ኣይትመርሕን ኢኻ ኣነ ብሓንቲ መንገዲ ክትመርሓኒ ኢኻ ቋንቋ ዓፋር ትዛረብቲ ኾንካ ናይ ዓፋር ባህሊ ትፈልጥ ኾንካ ኣለወሳለን ክትመርሓኒ ቋንቋ ደይ ትፈልጥ ግን ትግርኛ እንዳተዛረብካ ወይካ ካልእ ቋንቋ እንዳተዛረብካ ግን ብሕጂ ክመርሓካ ኢልካ ይትሕሰብ እዚ ንብል ዘለና ኩሉ ግዜ 24 ሰዓት ንዛረበሉ ዘለና እዚ እዩ እምበር ካብ ዳንካልያ ሰብ ክንሰጎግ ኢና ካብ ዳንካልያ ከምዚ ክንገብር ኢና ዊ ነቨር ሴዳት ክንብልካ ኣይንኽእልና ዳንካልያ ክትነብር መሰል ኣለካ ክትነብር ኢኻ ትነብር ነርካ ክትነብር ኢኻ ንሕና ንደሊ ነቲ ኤርትራውያን ብኸመይ መንገዲ እዩ ሰላም ገይሮም ክነብሩ ብሰላም መንገዲ ክኸይድ ንብሎ ዘለና ሕጂ ካልኣይቲ ረሲዕያ ዘለኹ ሓንቲ ጉዳይ ኣላ ሶሪ ኣብቲ ዘረባ ስለ ዝኣተኹ እዚ ትማሊ ትማሊ ኣብ ልዕሊ ደቂ ዓፋር ተኻይዱ ዘሎ ቅትለት ሓንቲ ጀልባ ካብ ኣከባቢ ዓሰብ ወፂያ ንየመን ተኸይድ ዝነበረት ብናይ ኢማራት እንደገና ከዓ ደጊሞም
ሰብ ቀቲሎም ኣለው ክልተ ሰባት ካ ሬሳ መወፂኦም ኣለው ነዚኦም ቤተሰብ ነቲ ዝሞቱ ፅንዓት ይሃብ ንምሉእ ህዝቢ ዓፋርካ በቢ ዘለዎም ፅንዓት ይሃቦም ትማሊ ሓንቲ ሬሳ ወፂያ ኣብ ናይ የመን ኮኻ ትበሃል ቦታ ወፂያ ኣላ ሓንቲ ሬሳ ተራኺባ ኣላ ሓንቲ ሬሳ ግን ኣይተረኽበትን ጃልባ ክበሃል ከሎ ግን ገለኹም ዓባይ ጃልባ ገርኩም ተወስዱ ሰባት ኣለኹም ጃልባ ክበሃል ከሎ ከምዚ ናይ ፌቨር ግላስ ንሽተ እዩ በዚያ ትኸይድ ዝነበረት ጃልባ ያ ብኢማራት ተደብዲባ ብኡ መንገዲ ዝወፀት ሬሳ ሓንቲ ሬሳ ወፂያትልና ኣላ እቲ ካልኣይቲ ሬሳ ክትርከብ ኣይከኣለትን ነዚኦም ሰባት እዚኦም ግን ረቢ ይርሓሞም ንብሎም ኣለና ወዲ ሓጂ ሓይቢ ዓለይኩም ሰላም ማና ሓይቢ ቀልቢ ኬፍ ምዓልም ኣነ ሕጂ ንእሽተይ እንተይኳኒ ቁሩብ ማሃብኩም እዞም ክዋት እዚ ገለ ዝከታተሉ ዘለዉ መጀመርታ ንሕና ኣነ ከም ትግሪ ወይ ከዓኒ ከም ኣስላማ ይመጠን ንኣሕዋትና ዓፈር ብጣዕሚ በዲእናዮም ኢና ብዙሕ ንኣብነት ዓፈር ብኣየር ክረሙ ከለዉ ወልሓደ ካብ ብሄራት ካልኦት ዝሓመመ ኣይነበረን ኣሕዋትና ዓፈርማርያ ማለት እዩ ናይ ትማሊ ረኣኮና ምስራሕ ትማሊ ካብ እንደገና ካ ደጊሞም ካ ሰባት ኮይኖም ኣለዉ ሓደ ሬሳ ኣብ ክዳ ኣኮካ ወፂሎ ካቀሎምናይ ኢማራት ከ ንእሽተይ ጀልባ ንብረት ተሃሪማ ጀልባ ዳርጋ ተጨፍሊቃ እያ ንቆልዓ ሓደ ወፂሎ ሓደ ግን ኣይወፅን ኣለዉ ሬሱ ሰሕጂ ደልዩ ኣለዉ ማ እዚ እየ ዝብለካ ኣነ እዚ ማ ዝብለካ ሕጂ ብዛዕባ ዓፈር ተገዳስነት የብልና ንተሓከም እ ዓፈር ይሞቱ ኣይሞቱ ንሕና ብዙሕ ኣይግበሰሉ ኢና ከም ዓይነ ሓቂ ንኣብነት ኣብቲ ዝሓለፈ ዓመታት ኣሕዋትና ዓፈር ተጨፍሊቆም እዮም ብኣየር ተሃሪሞም እዮም ወላ ሓደ ሰብ ወፂኡ ዝተዛረበ ሰብ ኣይነበረን ስለምንታይ ግን ዘይተዛረብኩም ምክንያቱ ቁሩብ ፅልኢ ኣሎ መስለኒ ወይ ቅርሕምት ሎ ወይ ከዓ ከምደይ ዜጋውን ዝርኢ ሰብን ክህሉ ይኽእል እዩ ማለት እዩ ሕጂ ዓፈር ተቅሪር መሲር ኣነ መጀመርታ ምስኦም ተቅሪር መሲር እቲ ቦትኦም እዚ ዓፈር ዝበሃል ቦታ ናፈት ዝኮነ ኣብኣ ዘሎ ትግርኛ ክቡርቆ ጥራይ ዘይኮነ ክጭፍላቅ እዩ ዘለዎ ኣ ንተራሉ ምክንያቱ እቲ ቦታ ናይ ዓፈር ምኳኑ ቅድን ጥቀምትን እዩ ማለት ከምቲ ዝገላፅካዮ እቲ ታሪክ ናይ ኣብ ፓርላማ ሓላፍነት ፓርላማ ዝነበረ እዚኦም ሓንጭማጭም ከይመፁ ከለዉ ማለት እዚኦም ተቐማጦ ፌስቡ ከይመፁ ከለዉ መን ሮ ፓርላማ ኣቦና ዕመር ኣቶም ማን ኣንተ ምስበት ኣቦና ዕመር ኣቶ እንታይ እዩ ኣና ዑመር ኣቶ ኣነ እስሚ ዑመር ኣቶ ሉቀሚ ታሪክ ወሚላዲ ራሳስ ሓቲ ራስ ዶንያር ወሉቀት ሂ ዓረብያ ከመን ኣንቱም ኢሉኩም መን ይኹም ንስኹም ክሳብ ቤትሎም ይመለስኩም ማን ዘሎ ሕጂ መሊስዎ ተስፋቴና ጋዝያን ኢና ኢሉ ተሓደ መፂ ትግራይ ትርኝ ኢና ኢሉ ኣነ እንታይ ይብለካ ኣለኩ ዓብደላ እዚኦም ሰባት እዚኦም ወለክተ ኣውራጃ ናቶም መፂ ክትዛረብ ምስኦም የብልካ እዚኦም ሰባት እዚኦም ናይ ባሓቂ እዚኦም ዓፈር ኣሕዋት ኢኹም ኣብ መልዕ ዓለ ቲ ኣርባዕተ ዘለኹም ይሕዋት ኢኹም ትግርኛ ከማን ኣሕዋት እዮም ዝተጋሩ ዝንፁብ እዩ ማለት እዩ ኣነ ከዓ ትግሪ ኣሕዋት እዮም እቶም ሸርፍ ሱዳን ዘለዉ እንተዘይኮኑ ኤረትራ ብሰለስተ ክትመቕላ ኢና ማለት ክትምቃል ንስኹም ከዓ ከውሒ መሬት ክትበልዑ ዋልሓንቲ እዮም ብሰንኪ ዓፈር ብሰንኪ ደቂ ሰማር ትነብሩ ኣለኩም ንሕና ኢና ዘለና እቲ ባሕሪ ባሕሪ ዝበሃል የብሎም እዚኦም ሰባት ዲገሰሞሞ ከማን የብሎም እንድዕ ዲገሰሞሞ ናቶም እዩ ናይ ሓማስ እዩ ከማ ኣይፈልጥን እየ ወላ ናይ ኣካል ውዛ እዩ ወላ ናይ ሰላየ ወላ ናይ ገላ ይፈልጥን እየ ግን እንታይ እየ ዝብል ዘለኹ እዚኦም ኣሕዋትና ትግርኛ ምስኦም ቃልሲ ዝበሃል የለን ዓብዳላ ክትፈልጥ ቃልሲ ዝበሃል የለን እዚኦም ሰባት እዚኦም እዚኦም ኣውራጃ ሰራይ ዝብሉካ ዘለዉ ንብተውተ ሓቲቶምሉ ኣይፈልጡን እዮም ኣኳ ሓቆካ ኣብ ኪቶ ጥራዩ ሓቲትሉ እዚኦም ሰባት ሓቲቶም ኣይፈልጡን እዮም ብላካ ኣለኹ ኣብ ኪቶ ከይዱ ንእስያስ ኮፋ ቢሉ ንዓስኪ ስያስ እንታይ ገይሩካ ብተውተት ኣሲርከ ዘለካ ስለምንታይ ንቐሲሩ ኢሉ ዝሓተቶ ሓደ ኣብ ኪቶ ጥራዩ እስኪ ኣምፅለይ ባዕሉ ብተውተት ኣብራብ ኣፉ ዝበላ ክነምፅሎ ዘይኣኩ ኮይኖም ስለምንታይ እዚኦም ሰባት እዚኦም ቅጨመቕሎ እዮም ብላካ ኣለኹ ካብ ተጠሚቆም ካብ ዝውለዱ ብሓሶትን ብጥዕመትን እዮም ተፈጢሮም ብላካ ኣለኹ ንዚኦም ሰባት እዚኦም ቃልሲ ዘይኮነ ንዚኦም ሰባት እዚኦም ኣብ ፌስቡክ ምውዓል ጥራዩ ዘሎ ወላ እየ ዝብለካ እዚኦም ሰባት ኣነ እዮም ወዲ ሓጂ እምነት ዝበሃል የ ብለይ ኣለዎ ሪል እየ ዝነግረካ ዘለኹ ኣብ ኣክሱም ከምዚ ይስርሐ እዩ ኣብ ከምዚ ከምዚ ይከውን እዩ ኤረትራ ንሕና ኢና ከምዚ ንገብራ ኤረትራ ድሕሪ ሕጂ ትል ኣስላማይ ጥራዩ ዝመርሓ ክፈልጥዋ ዘለዎ ኣይትድካም ንድሕሪ ቀመ ንስልጣን ኮይኑ ዝስራሕካ ኣይትድካም ንሕና ደቂ ሳምሃር ደቂ ሳሕል ንምንታይ ና ንእስያስ ኮፋቢልናዮ ንክንፈልጠኩም ኢና ኮፋቢልናዮ ንክንፈልጠኩም ክንመዝነኩም ዓቕሚ ዘኣለኩም ድዮ ብልኩምን ክንርዮኩም እስኹም ማኖሪቲ ኢኹም ክትመርሑ ትኽእሉ ኢኹም ማኖሪቲ ኢኹም
ቋንቋኹም ቋንቋ ትግርኛ ቋንቋ ለምዋኑ ዋ ሓንቲ እየ ብፅሕኒ ይብለኩም ኣላ ቋንቋና ኦፊሻል ላንጎጅ ኣገረታ ዓረብ ዝኸውን ሸሞንተ ብሄራት ቋንቋ ዓረብ ዝረዳዳ ምስ ወዲ ዓፈር ሎሚ ተገዲድና ትግርኛ ንዛረብ ኣለና ስያስ መርሓትና ትግርኛ ስለ ዝወቀቶ ኣብዚ መፅእ ግን ብዓረብ ክንዛረብ ኢና ቋንቋ ዓረብ ኣይትፈልጥን ቋንቋ ትግርኛ ትግራይ ስለዘሎ ትግራይ ካ ትኽእል ኣርባዕተ ነ ዘዛርብ ምሳኹም ብዙሕ የብና ወዲ ዓፈር ከኣኒ ዋላ ሓደ ሰግ ኣዚኦም ይከኣሎ ንኣብነት ከይዱ ኣቲ ነሮምቲ ታሽሙ ፅቡቅ ዘረባ ተዛርብ ከም በዓል ይከኣሎ ሓባቦም ከም በዓል እዚኦም ኣውራጃ ዝኣም ኦኬ ይምፁ ግን እንታይ እዩ ዘሎ ስለምንታይ ናይ ኣውራጃኦም ታኣክሎም ከለዉ ንኩሉ ሰብ ምፅሁር ገይሮሞ ስለምንታይ ኣከሎ እግዚኣብሔር ብምስል ክሰም ኣለዉ ተንኮል ኣሎ ማለት እዩ ሃገር ብተንኮል ኣይትመፅእ ስለዚ ኣነ እንታይ ክብል ደልየ ዘለኹም መጠረሻ እዚኦም ኣሕዋትና ትግርኛ ንፈትዎም ናፍሮም ኢና ግን ምእማን የለን ኣነ እንታይ ትባሃፍላ የላን ብፍፁም የለን እዚኣ ክብለካ ደልየ ቀኒ ኣለ ናዓዛላ ሽኩር ሰባት ከነፈላለዩ ክልተ ትግርኛ ወይ እትዮም ካልኦት ሰባት ማንም ሰብ የለን ኣይ ተምፁለን ኢኹም እዚ ወዲ ዓፈር እዚ ከምዚ ኢልና ወይ ወዲ ዓፈር ከምዚ ገይሩ ዝበለ ሰብ የለን ሕሉፍ ሓሊፉ ተፋቀሩ ይሕዋት ይኹም በጅኹም እዚኦም ሰባት እዚኦም ኣይትቀታተሉ ከምዚያ ግበሩ ንምዕጂ ከምዚያ ኮይና እንዳበልና ንምነግም ከለና ተስፎም ተገንጢ ኢልካ ሎሚ ዓፋር ከምዚ ገይሮም ዓፋር ከምዚ ገይሮም ዓሚ ሎሚ ትምርሕ ኣለኻ ሎሚ ኣኼባ ፀውዒናካ ኣለና ኣኼባ መፂኻ ኣለኻ ያክለወሳላ ናብቲ ኣኼባ መፂኻ ኣለኻ እሳ ንትሪ መፂኻ ማለት ናትካ መፂኦም ኣለዉ ፅባሕካ ኣብ ኤርትራ ከ ኣብቲ ተመራሕን ምምራሒ ዝኸውን ሰብ የለን ከምቲያ ዝበልኩ ዓፋር ክፅውዕኹም ኣቕለ እዚ ማይኖሪቲ ማጆሪቲ እንዳበልካ ንሕና ማይኖሪቲ እንተኮይና ማጆሪቲ ዝገብረና መረት ኣለና ህዝቢ ዓፋር ንዓና ማይኖሪቲ እንተኮይና ማጆሪቲ ዝገብረና ዓፋር መሬትን ኣለና መሬት ዓፋር ፀጋ መሬት ዓፋር ኩሉ ነገራት ኣለዎ ማይኖሪቲ ማጆሪቲ ክንኸውን ንኽእል ኢና ማለት እዩ ካብቲ ናትካ መፂና ክንወስዶም ንኽእል ኢና ባንዴራ ኢትዮጵያን ባንዴራ ካኢልካ ነትያ ናይ ዓፋር ዘለዋ ኣርማ ደይብሉ ሰብ የለና ኣጋእዝያን ኣርማ ኣለካ እንዲ ኸሳ ናይ ኣጋእዝያን ኣርማ ምሻ ኣለኩም ሕጂ ኩሉ ግዜ ዘጨነቐኩም ነገር እንታሎ እዚኣ ባንዴራ እዚኣ ኣርማ እንተኮይና እዚኣ ኣርማ እዚኣ ክሳብ ዳንካልያ ክትኸይድ እያ ኣብ ዳንካልያ ከመን ክተንበልብል እያ ሕጂ ኩሉ ሰባት ንኩሉ ነገራት ኣዋካሂድካ ክትሪዮ ኣለካ እንታይ እዩ ፀገም እንታይ ኣሎ ትግራይ ትግርኛ ኢና ኢልኩም ኩኑ ፀገም የለን ኣጋእዝያ ኢና ኩኑ ፀገም የለን ሎሚ ተመሊስካ እቲ ክንዲዝኸለስኩስ ኢደይ ተነኸስኩ ከምዚኣ ክትብሉና ዝፅበይ ሰብ ኣይነበረን ግን ኩሎም ሰባት ይብሉና ነይሮም ዓብደላ እዚኦም ኣይእመኑ እዮም እዚኦም ነበሎም ይብሉ ነይሮም ኣነ ከ እንታይ ይብሉ ነረ ኖኖኖኖ በቲ ስኹም ዝበልኩ እንደይኮነ በቲ ኣነ ዝብላየ ዝኸይድ ይብል ነረ ማለት እዩ ኩሉ ግዜ ኣኽብሮት ኣለን ናብ ልዕሊ ደቂ ትግራይ ንተጋሩ ፀሊኢ ናይ ተጋሩ የብለይ ንምንታይ ይፈትዎም እስያስ ስለ ፀልኦም እዩ ዝፈትዎም ኣ ተጋሩ ሕጂ እስያስ እንተፈትዮም ትትኸውን ኣይምፈትኹም ምፀላእኽዎም ግን እስያስ ስለ ፀልኦም ኣነ እስያስ ዘፀልእ ሰብ ጥዑይ ምዃኑ ስለዝኣምን ትግራይ በሲ እስያስ ስለ ዝፀልኦም እዩ ዝፈትዎም ኣነ እስያስ ክሳብ ዝፀልኦም ተጋሩ የሕዋተይ ኢለ ክኸይድ ይኽእል እየ ፀገም ዝበሃል የብለይ ሓንቲ ኣመራፂ ዘላትና ከ እዚ ንእስያስ ፀላእቲ ዝኾኑ ሰባት ጥራሕ ምእካብ እዩ እስኻ እጂ ብከምዚ እንዳበልካ ትኸይድ ዓብደላ ግደፍ ዝብሉ ሰባት ብዙሓት ኣለዉ ከምዚ ወዲ ሓጂ ዝብላ ዝነበረ ኣዝዮም ብዙሓት ኣለዉ ዝብሉ ሓቢብ ኣልቢ ኢስላም እጂ እንታ ክብለኩ ንደልየ
በዓል ተስፎም እቲ ከስማዓኩም ኢና ተስፎም እቲ ንዕቀት እዩ ኣነ ዝሓረቐኒ እምበር ምዝራቡ ይኮነን ዓፋር ክፅውዕኹም ዓፋር ከም ዝኽብልኹም ኢልካ ምዝራብ እዚ ታሽሙ እዩ ዝነዓካዮ ቆልዓ የጥንሰካ ከም ዝበሃል ካብ ትብል ትኽእል ኢኻ ተስፎም ንብሲ ራይ ሎሚ ኣኼባ ፀውዒናካ ኣለና ኣብዚ ኣላትኩም እስኪ ቀሪብ ከስማዓኩም እየ እቲ ንምንታይ መሲልኩም እስኹም ሸለልሎምሸለልሸለልልካ እንተሓሊፍካዮ እቲ ነገር ብዛዕባ ኢትዮጵያ ነ ኢንተርቪውን ጉዳይ ኢትዮጵያ ብምሓርኛ እተዝገብሮ ነሩ ዝያዳ ኢትዮጵያን ዘገድስ ካብ ንኤርትራውያን ተማል ኤርትራ ዘሎ ናይ እስኪ ፅና ፅንዑ ኸሪኩም ኸሪኩም እያ ኣብዚ ኣላ ስከቢያ ዘላ እንታ ስፎም ተስፎም ኣብላ ኦኬ ኣብዚኣ ተስፎም ኣብዝሎ ዘመዱካ ኣብዝሎ ማለት እዩ ዘመደይ ከዓ ኣብዝለኩም እዚ ዘመደይ ሽማዒል ገባይታ ካብ እንግሊዝ እዚ ከዓ ዘመድ ተስፎም እስያስ ኣፈወርቂ እዚ ከዓ ተስፎም መሓሪ ወዲ ንጉስ ማለት እዩ እንታይ እዩ ዝብል ዘሎ ወዲ ንጉስ እስኪ ንስማዕ እዩ ሰላም ንዓ ኸይጣ እቲ ናይ ሎም መዓልቲ ሕዘ ዘለኹ ስለምንታይ ትግራውነት ወይ ተጋሩ ወይ ከዓ ዳኣዝያ ንበሉ ወድዓ እቲ ኣርእስቲ ምስ ክኸውን ናይ ሎም መዓልቲ ሕዲ ዝገብርዎ ዘይክእሉ ናይ ብሓቂ ታሽ ምዝገብረካ መጨረሻ ርሑስ በዓ ርሑስ ክንያት በዓልና ፅነት ድዛዝ ማሪ ኢልኩም ኣሪኹም ጳውሎስ ናይ መዓልቲ ክንግምግም ወይ ከዓ ክንዛረብ እሱ ይኮነ ዝግድስ ተዛሪበ ነረ ኣጋጣሚ ተደምሲቲ ክድዮ ኦኬ ስምዕዎ ጥራሕ ፀቢኩም ይስማዕ እንታ ኣለኹም ኢንተርቪውን ጉዳይ ኢትዮጵያ ብምሓርኛ እተዝገብሮ ነይሩ ዝያዳ ኢትዮጵያን ዘገድስ ካብ ን ስለዚ ዝደሓና ዝፅንሓልና ኣብዚ ናይ ሎም መዓልቲ ሒዘ መፅ ዘለኹ ኣርእቲ ስለምንታይ ኣጋዝያን ትግራውነት ተጋሩ ብላይ ክንክሰም ይወፅኩሉ ኢኹም ስለምንታይ ኢና ንብል ዘለና እዚ ከዓ ማለት ኣቐድም ኣቢልና ብዝተፈላለየ ግዜ ኣነ ጥራሕ ዘይኮንኩ ዝተፈላለየ በቢ ዝኽብልዎ በበቲ ዝርድኦም ክዛረቡ ንፀኒሖም መዓልቲ ስናትና ሕብረተሰብ ክርድኦ ዝክእል ግ ኣነ ማለት ብልክዕ ኣይርዳእኒ ክርዳእኒ ዘይክእል ንዓይሕዚተረዲ ካል ወዲ ዓፈር ሕጂ መብዛሕትኦም ሰባት እዚኦም ኤርትራውያን ኣሕዋተይ ናይ ብሓቂ ዝብለኩም እዚኦም ብኤርትራ ወገን ዘለኹም እቲ ኩሉ ዝገብሮ መታ ንዓኹም ንዓይ ክጥዕመኒ መታ ነደይ ነዚኹም ነቦይ ክጥዕሞ እዩ ንትግራዋይ ክጥዕሞ ጥራሕ ዘይኮነ እቲ ንብሎ ዘለና ግን ተረሳ ኣንታ ኮላይ ትበል ዶ ብትያ ዘረባ ክእቶ እና መፃ ኢና ክነመዓራር እንተዘይኮይኑ ኣነ ንተጋሩ ዝምላኣሎም ነገር ከማይ ኣስሓት እዮም ዘለዎም ተጋሩ ክፈልጡ ኣለኹም ከምዚ ኣነ ዝብሎ ኣስሓት እዮም ዘለዎም ነፃ ዝኮኑ ድላዮም ዝዛረቡ ኣስሓት ኣስሓት ሚሊዮናት እዮም ዘለዎም እዮም ተጋሩ እንፋ ሰሚናር ነይሩ ማለት እዩ ብዓዲ ግ ኣብቲ ስለኹም ምናልባት ነዊሕ ኣይክኸውን እዩ ንገሊኹም ዕድል ክበኩም እቲ ኣብዚ ናይ ሎም መዓልቲ ከም ፕሮግራም ዘምፃኒ ግን እንታይ እዩ ንክንርዶም ዘድልየና ነገራት ኣለ ቶም ክንርዶም ዘድልየና ከዓ ብግቡእ እዚ ተረዲናዮም ወላ ሓንቲ ነገር ክንገብር ኣይነክእል ኢና ሎም መዓልቲ ፕሬዚቴ ዓፋር ውድብ ናይ ዓፋር ማለት እዩ ብጣዕሚ ዓፋር ካብቶም ዝጠቕሞም ዝፈልጡ መፃኢኦም በዕሎም ክውስኑ ብዝተፈላለየ መንገዲ ካብቲ ካልእ ሕብረተሰብ በዕሎም ክውስኑ ዝኽእሉ እዮም ሕጂ እንታይ ንምባል እዩ ሓደት እንግሊዝ ምናልባት ሪኢኹሞ ዝኮኑ መብዛሕትኩም ናይ ዓፋር ሰሚናር ነይሩ ማለት እዩ ብሓደ እንግሊዝ ኣብቲ ዝተገበረ ሰሚናር ክልተ ባንዴራ ለጢፎም ሓንቲ ናይ ኢትዮጵያን ሓንቲ ከዓ ሰማያዊ ታ ናይ ኤርትራ ታ ናይ ቀደም ማለት እዩ ኦኬ እዚኣ እቲያ ባንዴራ እዚኣ ናይ ኢትዮጵያ ባንዴራ ትበሃል ዘላ ኦኬ ናይ ኢትዮጵያ ባንዴራ ትበሃል ዘላ እዚኣ እያ ክልተ ለጢፎም ኦኬ እዚኣ ከምዚኣ ትሪእዋ ዘለኹም እስኪ ኣቤላ ተስፎ መሓሪ ዓይነኻ ንትሪ ከፊትካዮ ከድካ ይኽእል እ ኣብዚና እዚ ሓባይ እዚ ናይ ኢትዮጵያ ባንዴራ ዝብላ ዘሎ ናይ ኢትዮጵያ ባንዴራ እዩ ዝብላ ዘሎ ሕጂ እንታይ ክብደል እዩ እቲ ሰብ ዓይኒ እንተ ደይብሉ ክፈልጣ ይክእልኒ እዩ ክፈልጣ ይክእልኒ እዩ ኣራይ እስኪ ንዓብደላ ጥራሕ ኣይትበሉ ንዓ ኣይትበሉ
نغرركم مسكرو ازيا باندي ازيا بانديران ازيا بانديران ازينا ايتوبيا بانديران راي عبد الله تكم ازيا بانديراس انت راخيبو انت راخيبو اسكي انت زراخو مالو ازيا بيچا سلازلا اسكي مي باني تغاغي مسلن اني تغاغي زلو امبرنا ايتوبيا باندير اينا حجنا زلنا اسكي ابزيا ابزيا خليك مو نغرى اسكي كليك نغرى مو ابي ازلا اسكي نعاتا اني تغاغي زلو مسلن مي بي جيجا يخلالي اسكي انت اسكي فورورد ابزيا اني تغاغي مسلن نا ايتوبيا باندير اديو ويتس فون كمز بلا زلو اسكي ليتس جو ابزيا اسكي ابزي اوكي هجو ري داولو غيريا داولو غيريا لو ابزي رينا مستر علي سيد عبد الله رايو بس رايو ازينا ايتوبيا بانديرا ازيانا ايتوبيا بانديرا زبلا زلو ابيل لانتي انتي كدريتي ناتسي كحليتي ازيا ازيا ريانا ايتوبيا بانديرا جيجا يخلا اللي ازيا كتخونيا حق ايدو الساندية اسكي اسكي ازيا بانديران تريور لهم ازي قيح ازي بيچا سمياوي ازي خا قتليا مالتي اسكي نغيد لا ايتوبيا بانديراها ازيا اسكي انت يديت اوكي ابزي علاتكم حجي بعلكم نعبد الله راح يتبولوا ايه ريد سعفر سها كتماسل ادلي خاص لزلها ايتبولوا اوكي وان ايو يا يا استي كتمكتون ديري ليها وان يكتب لك خليها راي كمتنا عورات كتخيد تريها مالتي كم زين ايتس فورمز بلا زلو بخمزه من قد تخيد تليها يس حاد اختو لا تخليها ازيا بانديرا يكونات بجمريا ابن ايمانيم عليم كيركا خطري اي تخلنيها ازيا ارمايا ازيا ازيا حزنا زلنا ارماناي عفار تريها ازيا خا عالم ملو تفلطا بانديرا مالتي اوكي عالم ملو زفلطا بانديرا اي ازيا ازيا جين مانم كابانا وطيا زفلطا سبيلن ارما طرحيا ارما خا بعلنا زغبرناي ارمايا صباح نغهو حزبي عفار انتدي تقبلوا ازيا ارما ازيا كتغير تخليا صقمز بحال يبلان بوقعاوي زوسنا الله سغمتي يلن مالتي تعان صقم يلن نخي نبتسفو معركي تسفو من تايبرالو نمنتاي نان زاربلو زلنا نمنتاي ناي تيسفوم زربا ابزيا ام تي اي زلهو تيسفوم انتاي بلالو بانديرا ايتوبيا حيزوم ايوم سلام ازي كونفرنس غيرون بلالو بانديرا ايتوبيا ني حيزولو منجد يلن ايتوبيا وين سلاداي كوننا نحنا ايرتراويان انا نا ايرترا بانديرا ايكوناتن انتلكيا تي اتاليا يس نمنتاي سها ود يوهانس ود هات ميدلس زونكا كتامنا يدخلني حبزيا نمنتاي ايغد سكانيا ازيا سلاديت قد سكا صحا كتبلا اي تخلناها نعناقين ايتوبيا وان مخوانا ايتوبيا وين انتيلنا يو نحفرو اللي من قدلنا حبيبي تواط عنان انتهينا نقبل نفلت سباتينا نخيط يسفو معركي من قدل كابتغال حمرتسا بعالم كوتين دحن حنتنا ايتوبيا حنتنا دحن صح حلفنا يلنا حلفنا يلنا صح عفار غبئ ديرو ميرو ما بعد انجليزي اوكي وانا حنتي تعوز نبر بزعرا عفار نبر بزعرا ايتوبيا نبر تعوز نبر بزعرا عفار نبر بزعبا ايرترا نبر تعوز نبر عفار بزعرا عفار نبر بزعبا جيبوتي نبر هذا من اربع ايرترا وين نازل منشن ديرو مخونو تبومصر رصيت اخيبات تصوعك نعفار نفسهم قوتهم يقولوا مرقائهم قوتهم يقولوا
ኦኬ ኣብዚ እንታይ ብላ ኣሎ ደስባርኪ እዚኦም ሰባት እዚኦም መፃኦም ንመፃኦም ዓሚ ንሕና ንመን ኢና ንፈርሕ ካብ መን ኢና ንፈርሕ ያ ንሕና ደቂ ዓፋር ምኳና ንሓፍረሉ መንገዲ ንፈርሓሉ መንገዲ የለን ደቂ ዓፋር ኢና ህዝቢ ዓፋር ዓባይ ዓፋር ክንሰርሕ ኣይበልናን ካብቲዮም ናይ ኤርትራ ናፅነት ዘድመፅና ናይ ኤርትራ እንታይ እዩ ዝበሃል ምስ ትግራይ ድትኹን ውላ ናፅነት ዶ ባርነት ኢልና ዘድመፅና ሰባት ኣይኮንናን እዚ ኣኼባ እዚ ብህዝቢ ዓፋር ክካየድ ከሎ ንሙሉእ ህዝቢ ኤርትራ ክፉት ኮይኑ ኣብ ሶሻል ሚድያ ገይርናዮ ሃራይ ንሙሉእ ህዝቢ ኤርትራ ኣብ ታሽሙ ገይርናዮ ብጀካ ንበዓል ተስፎም ኣግኣዝያን ኣተሓሳስባ ዘሎ ዌልካም ኣይነበረን ኣኼባና ንኻሊእ ግን ንማንም ኤርትራዊ ማንም ኤርትራዊ መፂኡ ምሳና ክሳተፍ ግን ዌልካም እዩ ነይሩ ኣብ ናህና ኣኼባ ብወግዓዊ ኸዓ ኣብ ሚድያ ገይርና ብኩሉ መንገዲ ከዓ ርኢኹሞ ማለት እዩ እትዮም ደይስማዕኹምሞ ናህና ኣኼባ ኢቨን እሽማዕ በዓል እሽማዕል ኣብ እንግሊዝ ዝገበሩ ኣብ ስዌደን ዝገበርናዮ ኣብ ኣሜሪካ ኣብ ኮሎራዶ ዝገበርናዮ ኣኼባ ብሓንቲ መዓልትታት ነረን ኣብዚ ናይ እንግሊዝ ሕጂ ተገይራ ተስፎም ኣብዚ ናይ እንግሊዝ ሰሚዕዎ ኣሎ ማለት እዩ ንሕና ንምንታይ ተዛረብቲ ትግርኛ ተዛረብቲ ትግራይ ተዛረብቲ ሳሆ ወላ ካልኦት ሰባት ንምንታይ ንፅውዕ ናይ ዓፋርቲ ኮይኑ ንምንታይ ብጀካ ንዓፋር ደየ ንገብር ዓግለ ክፋድ እንታ ኣሎ ሕጂ ዓፋር ፍሮም ኣሎ ዓፋር ፍሬንስ ኣሎ ሰሚናራት ኣሎ ዝግበር ኣይ ፕራውድ ደም ኣነ ክኸይድ ምስም ክሳተፍ ፀገም ዝበሃል የብለ ግን ኤርትራውነተ ግን ኣሕሊፈ ዝህብን ንኤርትራውነተ ግን ዝኽሕድ ሰብ ኣይኮንኩን ኤርትራውነትና ክሒድና ይንፈልጥና ኣይንክሕድና ኸ ንምንታይ ደ ንክሕዶ ኤርትራውያን ስለ ዝኾና እምበር ዕድት ትህልወና ኮ ጃባንያን ኮይና መተመረፅና ንኽድ ንስማዕ እዮ ተስፎ ማርክ ኣነ ናይ ብሓቂ ዝብለኩም ዘለኹ ብዓፋር ዝገበርዎ ኣድማያር ዝገብሮም ብኣንፃሩ ካብቲ ምክንያቱ ዘርብዖም ስለ ዝፈልጡ እስኻኸ ዘርብሓካ ይትፈልጥኒ ሃ ዝኸውን ኣብ ናይ ሓንቲ መፃወቲ ቁዕሶ ሜዳ ዝኸውን እንዳተቐመጠት እንዳተጣማመተ ዝነብር ግን ኣዝዩ ዝሕዝነካ ብዛዕባ መፃ እዩ ክሓስብ ዘይክእል ምስ ኣብ ከባቢ ዘለዉ ሸዓተ ብሄራት ና ኣብዚያ ዘላ ኣብዚ ንሽተይ ቦታ ዝርከቡ ዘለዉ ሰባት ክእክቡካ ከለዉ ይብላ ኣሎም ተስፎም ስኻ ትፈልጥ ኢኻ ደንከልያ ነርካ ኢኻ ትፈልጥ ኢኻ ኣፀቢካ መሬት ደንከል ኣፀቢካ ትፈልጥ ካበይ ናበይ ምዃኑ ሜዳ ኩዕሾ እንተኮይና ኤርትራ ብምሉእ ሜዳ ኩዕሾ እያ ኤርትራ ብምሉእ ሜዳ ኩዕሾ እያ ሎሚ ብኣና ተኣኪብካ ኣለካ ፅባሕካ ብኣና ኢኻ ክትምራሕ ኣብ ኤርትራ መፃኢት ኤርትራ ብወዲ ዓፋር እንትርኢ ተመሪሓ ዒነክ ያ ታጅር ንርኢ ኢና ሽዑ ኦኬ ብወዲ ዓፋር እያ ክትምራሕ እዚ ኤርትራ ትመፅእ መፃኢት ኤርትራ ብሓደ ወዲ ዓፋር እያ ክትምራሕ ልክ ከምዚ ናይ እስያ ዝገብራ ዘሎ መሪሕዋ ዘሎ ወዲ ዓፋር ካ ፕረዚዳንት ክምረፅ ክትሪኣ እቲ ማይኖሪቲ ኢልካ ትሓስቦ ዘለካ ሰብ መፂኡ ብልዕሊኻ ነዚኣ ሃገር እዚኣ ካራ ክበካ እዩ ኮፍ ኣቢሉ ክበካ እዩ ክኸልሰካ እዩ ወዲ ዓፋር ራይ ወዲ ዓፋር ብወዲ ዓፋር ኢካ ትምራሕ መፃኢት ኤርትራ ግደፉ ካልእ እዚ ላዕሊ ኢልካ ትግርኛ ኣቢልካ ሳሆ ኣቢልካ ኩናማ ኣቢልካ ናራ ኣቢልካ ዝኾነ ይኸድካ ኖወይ ብወዲ ዓፋር ኢካ ትምራሕ ወዲ ዓፋር ከ ክመርሓካ እዩ ንሕና ከ ናይ ወዲሰብ መሰል ኣይኮነን ናይ ወዲሰብ ኣይኮነን ናይ እንስሳ መሰል ስንዝፈልጥ ግደፉ ናይ እንስሳ ናይ ወዲሰብ ናይ እንስሳ መሰል ስንፈልጥ መሰልካ ኣይንኸልኣካን ኢና መሰልካ ክንበካ ኢና ሎሚ ኣኼባ ፅውዒነካ ኣለና ፅባሕካ ክንመርሓካ ክትመፅ ኢኻ ማለት እዩ ተጎታት ኢኻ ትኸውን ጎቲትካና ዘለካ ይኣኽለካ ድብሕጂ ግን ተጎታት ኢኻ ትኸውን ኣራ ሓቢቢ እዚኣ ክትፈልጦ ኣለካ ክንደ ኩዕሾ ሜዳ ዘይኣኽሉ ዝነብሩ ህዝቢ ክፅውዕኹም ክትብለና ንዓና የስ ንሕና ንፅዋዕኩም እንታይ ድዩ ኤርትራውያን ደ ኮይና ሓደ ሰብ ንኹን ሓደ ወዲ ዓፋር ዓብደላ እንተኮይኑ ክፅዋዕካ መሰል ኣለዎ ከም ኤርትራዊ ቀስበን ዓና ክትመፅእ ካብቲ ኣኼባ ቀስበን ዓና ብፍንጫካ ትመፅእ ብኤርትራውነትካ ተኣምንቲ ኾንካ ማለት እዩ ለሚንካ ዝኸይድ የለን ሓቢቢ ያላ ስማዕ እዮም ተስፉ ማላክ ኣስላምና ክርስትያና እዳበልካ ፖለቲካ ይስራሕ
يلا تسوم خارجنا الله الساعه مش جهنم يا حياه اسفوم مش جهنم الساعه مش منيع يا عم الساعه عندي هتقفز استغفر مش منيع مش منيع حد اللي هتسوى عركي مش منيع حد اللي ها ابزيها يا فيديو تاخلني ابزيا تسفوم تاخلك لك اللي اي تنع زنع كي ولا يا تنسك خمس بهال ايه كم تمسلهم السخا دلايك اختبل تغليها دلاي وكبل مو يقول يوم عفر ماينوريتي تقولينهم ماجوريتي تقبرهم مريت اللهم عفر ماينوريتي تقولينهم نقبل كله ماجوريتي تقبرهم مريت اللهم أب إيرتراقة تقوتاتي أي كونان أي نقوتاتي نادع رجي كنو قوتاتي نمبر دي موركو إين خوننا تيا مرشيدس مش كاب ساوان عصب وصدوها خلو بإنتر مشكلة كاب تيا دي موركو أبتي أب إنتر نخان قبرا كالومي أب قبينا بعليك زورا كايتس أقامز بحالي الله أوريدي كس دابلغا أراكيب كا تخيريها تقرأي تقرأي نيدي حاتبل دليها تقام زبها لي الله مستقرأي حوادهم وحوادهم زي زي تقالي انا قرأي يقول انتها تقالي اكوام زيان انا تقرأي مش تقررت من نيركا تقرير كان لها وريدي تبو بدلا غيركا يا بيلكا ازوكو ولا تقرأي كوي ازوكو تقرأي كوي ازي زمدكا يتسوم حوي ازي خاز زمدي ازي شماعي لزا ما يتبلي تري الله زمدي نعي ازي زمدكا يو أجي تسمم أنا نصها ترخ بنا صورة لا أنتي بوتة ترخ بنا لا أنت ترخ بنا إتيا إيرات بحال جين الصها إيرات بحال أي تأمنها تجارو تجرا تجراينا أجا أزياننا أجي مجزأت بحال اللام بعج زجزاء سبي اللام سب حج حليفي نبكى على حليفي كم مرت نبص ماي كير الله نبص ماي بيت حلو سب الصها أنا إتو بيا بانديران تاي مخب لك هذا سومني. نا إثيوبيا بانديران، نا إيرترا، نا ودب عفر أرما ديت فلنت هونكا. أنت خب لك أنا. أدمني إيرترا محسابك إيرترا هو خم جمريا. هو دبر بيزان عديت بل. دبر بيزان دا أبتقرأ يا جلا. حونتك أي نخلك لك كانينا. كغيدة تبتهم كاس صح تغيد تخليها صح تغيد تخليها كغيدة تلك قدك كسبيل نعيجن حس كان نايت خيدنها أوي استرفان بس كي انت اللو غالي كلا حنت حسوتني راضية تسفو ماجني اوزل لو تغرينيا تغرينيا متايخو مسمنيهم تغرينيا متايخو مسمنيهم متايوم مسانايوم خلاص تغرينيا مسانايوم ابتي ايرترا زلو ابتي غراي زلو خمس ايتوبياوم تايدري هاول علي متايوم اي سكفكا تغرينيا دقبات ايرتراويان الله وابيرتا زقمتو مستيوم حزبي نبرو صنيهم كنبريوم على عيننا والراس ايتوبياوان تغارو ابتي غراي نبرو لو مس ايتوبيا لو تغراي إثيوبيا خوينا أنت أتلا تبو أي كتلة تنكا تغراي خوينا خد خير يا زي السكف نغراي كونا نير تراجين إزيان أبتغراي خير زبهال جين يلن إزيا بانديرا كونا تن إزيا أرما ناي دك عفاريا إزيا أرما زيا سلليت فلت نبرتسمو عرك إزيا أرما زيا أوكي لعلي
ሓምሳ ንግለን ዝኾኑ ሰባት ተሰዊኦም ላይ ነዚ ኣርማ እዚያ ነዚ ኣርማ እዚኣ ልዕሊ ሓምሳ ዝኾኑ ሰባት ተሰዊኦም ላይ እዮም። 14 ዝኾኑ ከዓ ምሩኻት ኣለው ብሻዕብያ ማለት እዩ። ኣይትፈልጥኒ ኢኻ ግን ህዝቢ ዓፋር ዋጋ ከፊልላ ዩ ነዚ ቐልሲ እዚ ቅድሚ ሕጂ ከፊል እዩ ሕጂ ከማን ይኸፍል ኣሎ። ሕጂ እስኻ ትግራይ ትግርኛ ይኹንካ ምዃን ኣይኮነን ዝፀልእ ትግራይ ትግርኛ ይኹን ኣህለ ወሳለን ሓባበቅ ዓሸራ ኣይኮንካን ኣይበልናካን ኣይንብልናኻ ምንዓቕ ናይ ህዝቢ ዓፋር ግን ክትገድፎ ኣለካ። ህዝቢ ዓፋር ትንዕቕ ትኾንካ ግን ገና ክትንዓኢኻ ክትፅረፍ ኢኻ ኣብቲ ፀርፊ ክንወርስ ልንደሊ እምበር ናብ ካሊእ ክብሉካ ሰባት ክመፁ እዮም። ኣብ መወዳእታ ኸ ልክዕ ከምቲ ናይ ተስፋ ፅን ታርጌት ገርና ዘለና ታርጌት ክንገብረካ ፀገም ዝበሃል ይብልና ክነናእሰካ ግን ኣይንደልና። ንምንታይ ክሳብ ሕጂ ትኸይድ ዘለካ እዚኣ ንዛረበሉ ዝነበርና ጉዳይ ኤርትራ ስለ ዝኾነት እያ እምበር እዚያ ባንዴራ እዚያ ናይ ኢትዮጵያ እንደ እንታይ ኣራኺብዋ ዳ ናይ ምዝያ ናይ ዓፋር እንታይ ኣራኺብዋ እንታይ ኣራኺቦም እዚን ክልተ እዚን ክልተስ እንታይ ኣራኺቦ እዚኣ ትሪኢ ኣለኻ ኣረንጓዴ ብጫ እንታይ ዝበሃል ማእኸል ክኮባ ኢትዮጵያ እያ። እዚኣ ከዓ ናህና ኣርማ ኢልና ኣለና ባዕልና ገርኒ ኣለና ፅባሕ ንጎ ከዓ ህዝቢ ደንካልያ ደይደሊ እንተኮይኑ ክነፅግ ይኽእል እዩ። ሕጂ ናይ እዚኦም ፍልል ደይ ትፈልጥ ትኾንካ እስኻ ተስፎም ዋላ ኤዲት ገይረ ከውርደል ካብቲ ፌስቡክ እምበር ኣነ ማ ባዕርፍ እዚ እዩ ነይሩ። ካልኣይ ተኻ እንታይ ኢልካ ሶማል ኣለው ኣብ ኤርትራ ኣብ እንኩሉ ሶማል ኣለው እንታይ ኢል ሓደ ዓርኪ ነጊርኒ ኣብ ኤርትራ ሶማል ካም ዘለው ኣብ እንኩሉ ቅድሚ ሕጂ ውሕዳት ነይሮም ሕጂ 10,000 ኮይኖም ኣለው። ንምንታይ ትሕሱ ንምንታይ ትሕሱ ኣነ ክሳብ ሕጂ ደይ ተረዳኣኒ ዘሎ እቲ ሰብ ዝፈልጦ ነገራት ኣትኢኹም ዲብ ኣብ ምእታዊ ዝሕረቐኒ ኣብን ኩሉ ዘሎ መን እዮም ደቂ ኣማተር እዮም ሕለ ጠረዙነ ኢሎም ኣብን ኩሉ እትን ሓትናኻ ፋና ድያ ውላ ፋና ማና ደቂ ባፅዕ ገዞም ኣፍሪሳት ኣሎም ሕለ ጠረዙነ ኢሎም ከይዶም ኣብኡ ነቢሮም ዘለዉ እትዮም ገዛውቲ ዘፈረሰሎም ሰባት እዮም ተስፎም። ንምንታይ ትሕሱ ኣብኡ ዘሎ ሶማልያውያን ኣዝዮም ውሑዳት ዝነበሩ ሶማል መጀመርያ ነይሮም እዮም ድሓር ግን ውሑድ ውሑድ እንዳኸደ ዋላ እዚ ሰይጣን ሰብኣይ ከማን ልዕሊ 25 ዓመት ኣብ ዝገበሩ ሶማል ነይሮም ሰጊግዎም ብእግሮም ጡኑሳትን ከደ ሓረሱ ከምዚ የይናቸውን ቀልማ ልማርያ ንውጡ ከም ዝተባሃልኩም እዚኣ እዲያ ፀገብ ተምፅእ እሳ ኮያ ሕጂ ተባኣ ዘላ የይናቸውን ቀልማ ልማርያ እዮም ኢልኩም ሶማል ካ ስጊጎ ኣሎ ስያስ ሶማል ተሰጊጎም ኣለው ካብ ዓዶ ካብ ኤርትራ ማለት እዩ። ሕጂ ኣብ ኤርትራ ዝነብር ሶማል 10,000 ኣይኮነን እንተኮይኑ ናይቲ ናይ ረፊጂ ፅበይ ዘሎ ሰባት እንትሪኢ ኮይኖም ሶማል ዝበሃል የለን ጀካ እዚኦም ዝዕለሙ ዘለው ኣብ ጋሕቴ ላይን ኣብ ኣከባቢኡ እንትሪኢ ኮይኑ ሬፊጂ ሰንተር ዝነብር ኣብ ኢንኩሉ ዝነብር ሶማል ክንደቲ ዝበፅሕ የለን። እዚ ከረጋግፀልካ ይፈቱ ኣይትፍራ ሶማል ኣብ ዓዲ ኮፊሎም ኣለው ሶማል የብሉን ቦታ 10,000 ዝኸውን ሶማል የለን ክብለካ ደልየ። እስኪ ማን ኣሎ ክዛረብ ዝደሊ እስኪ ሃይ በሉ ንትዛረቡ ዝደልዩ ዘለኹም ሰባት ኣይ ዶንት ኖው ኣብዚ ማሴንጀር ኣብዚ ሎ እጂ እሱ እዩ ሓባይ ሓሶት ሓሶት እዩ ሓቂ ሓቂ እያ ኣራይ እንታይ ሽማ ይትበሉ እስኪ ኣብዚ ሓደ ዓውን ኣይደውለለ ኢልና ሻክ ተክበክተክ ዓሚ የለኻን ወይ ትዘረበ ዘለኻን ኣለ ያላ እጂ ካልእ እንትሪ ይብልኩም ኣነ ገድፈኩም እየ። እዚያ ቪድዮ እዚያ ግን ተስፎም ኣብፅሑለይ ተስፎም ዓርከይ እዚያ ባንዴራ ባንዴራ ኤርትራ ይኮናትን ኢትዮጵያ ይኮናትን እዚያ ባንዴራ እዚያ ናይ ኣርማ ናይ ደቂ ዓፋር እያ ኣርማ ክትመርፅ ተስፎም ንዓምረፀለይ ክብለካ ኣይክእልኒ ኣይትመርፀለይ ኒኻ ብኤርትራውነትና ከዓ ንሕበንን ኤርትራውያን ምዃንና ንኮርዕ ኢና ንፈርሃሉ ንስክፈሉ መንገዲ የለን ኣለና ኢና ነርና ኢና ክንነብር ኢና ክንህሉ ኢና ተማም ኣብ ማሴንጀር ውሽጢካ ይበሉ ንሓባይብ
ماسنجر وشتا هاي بولوني انتي لابتوب سل زونتيا هلو مرحبا سلام سلام عبلاي في هذا المكان هو دار Thank you.
ናይ በዓል እሻፍ ይባል ሓይል ምክንያቱ ከምዕቀኒና ኢና
زعبا إيجيبتيا طريد أمر زعبا إيرترخ الزارب والحنتي سمعنا حجي لأي بعال كساي ياسر ولا أخوان بعال تصمد نزب رأينا نسمع نعني أبي نزلها نتاح فن اللي ترايب فن اللي كم ذي بنا خادمة أمسكرنا إيرا فازا سعبيا فن اللي كم ذي بنا نحنا أمسكرنا عارفنا إيرا حجي جين تعمل لهم سيكا مايوريتي مايوريتي كم ذي دو ملك أخم دو أم أخم دو
ምንታይ ሰዓት ዓለም ድሕሪ ኢልካ እዚኦም ንሕና ንትግራይ ክነጥፍ ኢና ዝበለ ሓደ ሰብ እዮም እንኳን ክንብንውን ኣይንኽእል ኢና ብፍፁም ተኣምን ዝኾነ ይኹን ውን ኣነት ምስ ሕወሓት ብጣዕሚ ፅልዕለኒ ንትግራይትግራይ ክስየ ንሕወሓት ከጥፍየ ግና እ ብፍፁም ተኣምን ንሕወሓት ህዝቢ ትግራይ እንታይ ዓይነት ፍልል ከም ዘለዎ ንህዝቢ ትግራይ ከምቲ ህዝቢ ኤርትራ ዝጭቆኖ ዘሎ ብሕወሓት ተጨቁኑ እንደገና ምስጉራም ትሕዋት ኣብ ፅልዕ እዮም ብርዎን ከም ዝለዉ ነዚ ንምርዳእ ጥራይ ምስ ሓደ ትግራዋይ ፅልዕ ይብላ ግን እዚኦም እንታይ ገብሩ መሲሉ ካ ነዞም ሰባት ዝዓቶም ምእንቲ ከይእከቡ ደው ኢሎም ይዓት ባዕል ተስፎም እንዳለዓኹ ሕጂ ነዚ ንሃቱም ነዚ ናይ ዓፋር ብነበረ ክሕጉሶ ይግቡ ንሕና ዓፋር ኢና ዓፋር ክልል ክንፈሊ ኢና ዝብል ወርሓንቲ ቃላይ ተዛረቡ ንሕና ኤርትራውያን ኢና ከም ኤርትራውያን ኮይና ኣስኪብና ንተወዲና ጠላዕትና ክንፈልጥ ኢና ኣበይ ሞኹም ንፈልብ ኣበይ ትግራይ ትግርኛ ዝበሃል ተጉናቱ ዛ እንዳተፈላለየ ሕርፈካ መሪ ኣበይ ሞ ትግርኛ ከነሰዓትከፍ መሪ ውስጢ ጠጊምና ዘሎ ኢልና እንተንእከብ ኮ ገርመካዓር ዘላሓወ ኣብ መንጎና ናኣፈላ ኮይንተ ትግሪ ከም ጎሮም ተዝእከብ እኮ ኣብ መንጎም ዝኣስ ፀላእ ኮይኑ ተረፈ ሽዑ ሞ ፀላዕትና ዓውፅ ኢና ኣለና ብሉ ንሕና ፈተውትና ንሕና ኣሕዋት ኢና በዝን በዝን ከዓ ድማ በዝን በዝን ሕጊ ተመርሒና ንኽ እዚ ኮ ክመፅ እዚኣ ከይትመፅ ድማ እዞም ህወሓት ዝበሃሉ ሳዕታ መወዳእታ ሕድንዮም እዚኣ ከይትመፅ ክቃለሱ እዮም ህወሓት ክብለኩም ከለኩ ኢሰያትን ህወሓት እዩ በትበሉ በትበሉ ንህዝቢ ኤርትራ ናብ ኣስመራን ኣብ መቐለን ዘለዉ ህወሓት እዮም ንህዝቢ ኤርትራ ክሕወሓት ይኹም ዘሎ ስለዚ እዚ ስራሕ እዚ ናይ በዓል ተስፎም ድማ ንህዝቢ ዓፋር ጥራይ ዘይኮነ ንህዝቢ ኤርትራ ምእንቲ ኣብ ሓደ መስመር መፅኡ ከይቃርፍ ንዑ ነቲ ቀንዲ ስረሖም ሒዞሞ ዘለዉ እዩ እሞ ኣነቲ ናዓቆ ክብለካ ከለኹ ተናዒቁ ሸለብዩ ዝሕለፍ ዘይኮነ ግብረ መልቲ ኳ ዝግባእ እንተኾነ ግን ሓደ ዕፁ እዩ ነቲ ንሃቱ ዕፍረት ምግራት ኣነኹም ዝብል ዘለኹ እምበር ዝገብዎ ዘለዋ ኣሰራርሓ እዚ ዕፁር እዚ ኤርትራውያን ተኣካኺቦም እዛ ምድሪ ስዋዕት ዝኾነት ሃገር እምበዓር እስቲ ቶም ስዋዓትና ከይወቕቱና ሓደ ነገር ንግበር ኢሉ ክቃለስ ይግብኦ ዝዓለየሉ እምበር እዚ ንድሕሪ ተመሪሱ ከምዚ ንዚ ኤርትራ ታሪኹን መንነቱና ፊኡ ምስ ትግራይ ክፅጋዕ ክሰርሕ ክትርኢ ከለካ ክልተ ሞት ግን ዋላ ሓንቲ ዝግበር ነገር የለ እቲ ዘለካኢካ ትገብር እሱ ስለ ዝኾነ ዓቕሚ ከምኣ ዝገብር ዘሎ ንሕና ድማ በዝን ከይተዳሃልና ነዞም ከምዚኦም ዳኣመሰሉ ሰባት ኣፍንጮምን ክሳደምሉ እንዳቐንጠምና ነታ ምድረ ሰማዕታ ዝኾነት ሃገርና ብኩላኸና ሓቢርና እዚ ኣብ መንጎና ኣፍ ዘሎ ሕማቕ ነገራት ሰዕታት የምልና ዘለዉ ፀላእትና ንዑ ወጊድ ኢልና ነቶም ፀላእቲ ህዝቢ ኤርትራ ዝኾኑ ኣብ ኤርትራ ኮይኖም ንኤርትራውያን ዘፅንሱ ዘሎ ህወሓታውያን ንዕኦም ኣንፊትና ኣፍላማይ ድዩ ወይ ከስታናይ ድዩ ሓደ በሊሕ መራሒ ወዲ ኤርትራ ኤርትራዊ ዝኾነ ንክመፅእ ኩላና በቢ ዘለናዮ ክንቃለ ክንክእል ኣለና ዕድን ዝሓብካኒ ተቐኒለይ ዓብደላ ሓወ ደፊርና ንሕና ዓባይ ዓፋር ኢልና ኣሲና ንፈልግ
ግን ከዚ በዓል ተስፋን ዝገብሩ ዘለው ኮይና ግን Yes.